ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዘልኩም መጺአ ኣለኹ። ኣነ ብማዕዶ እየ ርእየያ ሓደ መዓልቲ እምበር፣ ንመጀመርያ ግዜ ገጽ ንገጽ ንራእ ንበሪ። ከማነይ፣ ከምቲ ከማነይ ብቐዳማይ ባባ ምስ ወጸ፣ ወልዳይ ጎረቤትና ንዓ ክድገበለኪ። ሰባት ክነሶም ንናይ ሰብ ባህሪ ዝሰዕሩ እምበር፣ ሓንሳብ፣ ሓንሳብ በጃኹም ናይ ሰብ ክገብር ዓይነይ ክኸድነላ። ክገድፎ፣ ክገድፎ። ዝበልኩኹስ ኩሉ ሰብ ዝብሎ እዩ። ትፈልጦ ኢኻ ኢለስ ኣይሓስብን እየ ነይረ ማለት እዩ። እዛ ሚስጥር እዚኣ መን ነጊርኒ ክነግረኪ እየ። እታ ኣብ ስነ ጽሑፍ ዓለም ንዓይ መቐይሮ ናይ ህይወተይ ዝብላ፣ ነጥበ መቐይሮ ናይ ህይወተይ ዝብላ እሳ እያ። ኣነ እኳ መለስ ጋሕ በል መዕረፍና እኳ ኢለኒ ማለት እዩ። ኣብ ውሽጠይ ገለ ነገር ሓዲርኒ። ብድሕሪ ሕጂ ወዲ ዝበሃል ኣይምርዖን እየ። እስኪ እሳ ዓንተወይ እኮ ተንኪኽያ፣ በይና ስለ ዘለኹዋ እያ እዛ ዛንታ። እሳ ዕልልና ሓቢብቲ። እቲ ወዲ ግን እዚ ክስታይ ስለ ዝሽፈን፣ ከምዚ ዕማ ስለ ዝሽፈን፣ ብዙሕ ገጹ ኣይረአን እዩ። ተኩሶምሎም፣ ተኩሶምሎም፣ እቲ ወድስ ወዲቑ። ናብኡ ንምንታይ ኢኺ ተኣሲርኪ? ገርም፣ ክትሓተኒ ከማን ኣይተጸበኽዋን። ከም ክጽዕረሉ ኣለኒ፣ ከበግሶ ኣለኒ ከም ሓሳብ ማለት እዩ። ቀጽል ማትያስ ወደይ። ጽላለ ዘንጸላለዋ መሰለ። ከምኡ ገይሩዋ። ኮፍ ኢልካ ኬድካ ገለስ ውሽጥኻስ ርኽብ ደብሎ ነገርሲ ብቐሊሉ ኣይረክብን እየ ነይረ ኣነ። ብዙሕ ኢኺ ሰሪሕኺ ማለት እዩ። እወ። ናበይ ክምለስ፣ እንታይ ርእየልኪ ኩሉ ሻዕ ኣብ ፌስቡክ ገለ፣ ኣብ ዝኾነ ዕላል ገለ ተዕልሊ፣ ነቶም ሽዑ ዝመሃሩኺ ብጽቡቕ ኢኺ ትገልጽዮም ኩሉ ሻዕ። ገሊጽኪ እውን ኣይትጸግብዮም። እምባእ፣ ጽሒፉ ገለ መታት ንዕስከ ኢሉ ኮፍ ኣቢሉ እዩ። ገለ ኣለዉ ዓቕሚ ከለዎም ወይ ንእሽተይ ትምህርቲ ተላቶም ናትካ ንኻልእ ሰብ ኣናሺኻ ንስኻ እንድሕር ትልዕል ኮንካሲ። በይንኻ ምስ ኮንካ ዝስምዓካ ስምዒት እንታይ ተሰሚዕኪ? እሳ ንገርኒ። ወላ ንዓኹም ዓለም ኣቐይረኩም። እሳ ንገርኒ፣ ከይሰገድኒ። ብጣዕሚ እዩ ክሳይ ዝስምዓካ በቃ። ግን ኣነ ክሓተሉ ዝደሊ ዘለኹ ናብ ዕላል ክንኣቱ ደልየ፣ እስከ ካብኣ ተበጊስኪ ናብ ፊልም ዓለም ብኸመይ ኣቲኺ? ካብ ሓቀኛ ዛንታ ዝተመርኮሰ እዩ። ኣወል ስዒድ እንታይ ኢልኪ? ትፈልጡ ዶ ኢሉኒ፣ ከምኡ ጠሚተ ኣይፈልጥን እየ። ያ። እንታይ ትዛረብ ኣለኻ ገለ ኢለዮ። ብኸምኡ እውን ጠሚተ ኣይፈልጥን እየ። ሻሂ ንሰቲ። ማዕረ ከምኡስ ከምዚ ኣፋቒርና ማለት እዩ። እቲ ምዝርጋሕ ናይ ፊልምታት ቀደም ከም ትዝክሮ ምስ በርበረ፣ ምስ ሽጉርቲ፣ ምስ ዙርያ፣ ምስ ገለ እዩ ዲቪዲታት ዝዝርጋሕ ነይሩ። ካልኦት ኢንስፓየርድ ኮይኖም ኣብነቶም ክኽተሉ ዝኽእሉ ኣጋጣሚ ብምዃኑ ብጣዕሚ እዋ። ጽቡቕ። እዚ በዚ ንሪኦ ዘለና ናይ ኣርያም ዓወታት፣ እቲ እስከ እቲ ድሕሪት ዘሎ ንርእዮ። እቲ እስኺ ጥራይ ትነብዕዮ፣ ምናልባት እውን ኣዴኺ ትፈልጦ ትኸውን ወይ ናይ ቀረባ መሓዛኺ ጥራይ ትፈልጦ። እስከ እሱ ብድፍረት ኣዕልለና። እዋ።